ከመይ ኢልኩም ኣምሲኹም ተኸታተልቲ መደብ ኤሪትርያና? ኣብ ናይ ሎሚ ምሸት መደብና ምስ ስነ ጥበባዊ ሞያተኛ በረኸት መንግስተኣብ ዝገበርናዮ ናይ ሕቶን መልስን መደብ ክነቕርበልኩም ኢና። ግዜ ንምዕቃብ ዛንታ ህይወት ታሪኽ በረኸት መንግስተኣብ ብሓጺሩ ክገልጽ እየ። በረኸት መንግስተኣብ ኣብ ሃዘጋ ኤርትራ ተወልደ። ገና ብንእሽነቱ ከሎ ብሙዚቃን ከምኡ ድማ ብዝተፈላለየ ናይ ደርፊ ክእለት ነበሮ። ናይ ሻምብቆ ከምኡ ድማ ናይ ክራር እውን ይወቅዕ ነበረ። ምስ ዓበየ በጽሒ ምስ ኮነ ኣስመራ፣ ኣብ ከተማ ኣስመራ ኣተወ። ኣብ ከተማ ኣስመራ ድማ ከም ባርቤሮ ኮይኑ ይሰርሕ ነበረ። ኣብዚ እውን እንተኾነ ምስቶም ብቐረባ ዝፈልጥዎ ኣሕዋቱን ኣዕሩኽቱን ከም ክኢላ ኮይኑ ይፍለጥ ነበረ እምበር ብህዝቢ ኣይተፈልጠን። ብ1958 ናብ ኣዲስ ኣበባ ከደ። ኣብ ኣዲስ ኣበባ ከኣ እዩ ንመጀመርያ ግዜ ከም ኣርቲስት ንህዝቢ ዝተኸስተ። ኣብ ኣዲስ ኣበባ ን16 ዓመት ተቐመጠ። ኣብዚ 16 ዓመታት ድማ ንባህሊ ኤርትራ ምስ ኩሉ ኩርናዓት ዓለም ከፋልጥ ከኣለ። ካብተን ዝገበረን ቁሩብ ሒደት ምርኢት ንምግላጽ፣ ናብ ኬንያ፣ ታንዛንያ፣ ከምኡ ድማ ናብ ሱዳን ከይዱ ነበረ። ብፍላይ ኣብ ታንዛንያ ወይ ከኣ ኣብ ሴኔጋል ዝተገብረ ብሌዮፖልድ ሴንጎር ዝተዳለወ ናይ ኒግሮ ፌስቲቫል ኣብኡ ስለ ዝተሳተፈ ናይ ብዙሓት ልቢ ኣፍሪቃውያን መሲጡ ነበረ። ክርሳዕ ዘይከኣል ድማ ብቡሜድያን ዝተዳለወ ኣብ ኣልጄርያ ዝተገብረ ናይ ኣራብ፣ ኣፍሮ ኣራብ ፌስቲቫል ብምስታፉ በቲ ዝገበሮ ትልሂት ድማ ሕጉሳት ስለ ዝነበሩ ናይ ነሓሲ ኒሻን ተዋሂብዎ ነበረ። ብ1974 75 በረኸት ኣብ ሜዳ ኣተወ። ኣብ ሜዳ ኣባል ተጋድልነት ሓርነት ኤርትራ ኮይኑ ይቃለስ ነበረ። ብ1979 ካብ ሜዳ ናብ ስዑዲ ከደ። ኣብ ስዑዲ ድማ ከምቲ በሽሓት ዝቑጸሩ ኤርትራውያን ኣብ ስደት ዝነብሩ ከምኣቶም ኮይኑ ክሳብ ለይቲ ሎሚ ኣብ ስደት ይርከብ። ተራ በረኸት መንግስተኣብ ዓብዪ እዩ። ብፍላይ ንባህሊ ዝምልከት ሓደ እንኮ መዘና ዘይብሉ ኮይኑ ይርከብ። ስለዚ ክቡራት ተኸታተልቲ፣ ምስ በረኸት ዝሓሰብናዮ ወይ ከዓ ዝመደብናዮ ምርኢት ከነቕርበልኩም ኢና። እንኳዕ ብደሓን መጻእኻ። ደሓን ይሃብኩም። ካብዚ ቀጺለ ክሓተካ ዝደሊ፣ ብዙሕ ሰብ ደርፍታትካ ዝፈትዎ ወይ ከዓ ካብቶም ቀዳሞት ደርፍታትካ ዝፈትዎ ንባህሊ ዝምልከት ስለ ዝኾነ እዩ። ባህሊ ብዝተፈላለየ መዳይ ክግለጽ ይከኣል እዩ። ብሓጺሩ ዶ ባህሊ እንታይ እዩ ንዝብል ሕቶ ክትምልሰልና ምኽኣልካ? ክምልስ ክፍትን እየ። በቲ ዘለኒ ተረድኦ፣ ባህሊ ንሓደ ሕብረተሰብ ወይ ንሓደ ሃገር እቲ ዝለዓለ መግለጺኡን መለለይኡን ኣብ ከባቢኡ ይኹን ኣብ ርሑቕ ማንነቱ ዝምስክር ናይ ሓደ ሕብረተሰብ ሓደ ዓቢ ስእላዊ ወይ ከኣ መቃልሒ ሞያ እዩ። ሓደ ሃገር ሃገር ክበሃል እንተ ደኣ ኮይኑ፣ ባህላዊ ልምድታቱ፣ ውርሻታቱ፣ ታሪኹ፣ ስነ ጽሑፉ፣ ሙዚቅኡ፣ ኣከዳድንኡ፣ በዚ ኩሉ ኣገባባት'ዚ ንርእሱ ንዕኡ ዝመስል ኣገባባት እጥቀም፣ በዚ ኸኣ ይልለ። ሕጂ ባህሊ ክንብል ከሎና ድማ ሙዚቃን ግጥምን ጥራሕ ኣይኮነን። ስእሊ በብዓይነቱ ዘንጸባርቑ ስእልታት፣ ቅርጽታት፣ ብስነ ጽሑፍ ዝተፈላለዩ መልእኽትታት ዘመሓላለፉ፣ ብግጥሚ ይኹን ብስዲ ንባብ ታሪኽ ዝገልጹ፣ ኮመድያን ወይ ከኣ ከም መስሓቕ ወይ ከኣ ከም ሰቖቓዊ ናይ ሓዘን፣ ወዲ ሰብ ኣብ ባህርያቱ ክነብር ከሎ ዝተፈላለዩ ባህርያት ሓቒፉ ስለ ዝኸይድ፣ ነዚ ኩሉ ውሽጣዊ ስምዒታቱ ዝገልጽ ኣገባባት ማለት እዩ ባህሊ ምስ ኣርት ወኒ ዝተኣሳሰረ ጠባይ ዘለዎ እዩ። ዝኾነ ኮይኑ ባህሊ ክንብል ከለና ብዘይ ባህሊ ሃገር ዝበሃል ነገር ከዓ የሎን ማለት እዩ። ብቐፅልነት ክሓቶ ዝደሊ፣ መንግስቲ ኢትዮጵያ ካብ ዘመን ሃይለ ስላሴ ጀሚሩ ክሳብ ዝመወዳእታ ኣብ ግዜ ደርጊ፣ ንስኻ ዝደረስካዮ ድርሰት ይኹን ወይ ንስኻ ዝደረፍካዮ ደርፊ ይኹን ብፍጹም ከይስማዕ ወይ ድማ ሓደ ሰብ ሒዙ ከይርከብ ከልኪሉ ነይሩ። እቲ ቀንዲ ምኽንያት ናይዚ መንግስቲ ኢትዮጵያ ሓይልን ዓቕምን ዘውፅኣሉ ምኽንያት ስለምንታይ እዩ? እቲ ክጠቕሶ ዝጸናሕኩ ምስኡ ተኣሳሰረ። ሓደ ሃገር ወይ ሓደ ህዝቢ ክውረር ከሎ ወይ ኣብ ትሕቲ ገዛእቲ ክኣቱ ከሎ ኣቐዲሙ እቲ ሃስያታት ኣብቲ ውርሻታቱን ልምዱን ታሪኹን ማንነቱን ስምዒቱን ከጥፍእ እዩ እቲ ጻዕርታት ዝካየድ። በዚ ምኽንያት ኣባይ ጥራሕ ዘይኮነስ ኣብ ኩሉ ኩርናዓት ነባር ባህልናን ታሪኻዊ ውርሻናን ኣብቶም ኣብቲ ግዜ እቲ ዝነበሩ እውን ወናማት ይኹኑ ጸሓፍቲ ይኹኑ ብዙሕ ምህዳንን ስቓይን ነይሩ ማለት እዩ። ኣነ ድማ ሓደ ካብኦም እየ። ብጠቕላላ ማንነት ሃገር ዝገልጽ እዩ ኢልና እቲ ባህሊ። ንሕና ድማ ማንነት ኤርትራ እነቃልሕ እነንጸባርቕ ስለ ዝነበርና ነዚ እዩ እቲ ኣብ ልዕለይ ተጠማትነት ወይ ከዓ ጽልኢ ብጽልኢ ክረአ ዝኸኣልኩ። ብርግጽ ድማ እዚ ቃል ኣጋንኖ ኣይኮነን። ግጥምታትና፣ ደርፍታትና ኣብ ምንቕናቕ ካብ ማሕበር ሸውዓተ ሒዙ ብረታዊ ቃልሲ ኣብ ምጅማርን ኣብ ምንሃሩን ኣብ ምምዕባሉን ሓደ ዓቢ ተራ ዝተጻወተ ዓቢ መሳርሒና ባህልና እዩ ነይሩ። ስለዚ በዚ ምኽንያት ዝገብሮ ዝነበርኩ መልእኽትታት ብባሕሪ ኣምሲልካ ብእዋም በረኻታት፣ ብዕዋፍ መሮር፣ ብሸኻታት፣ ብእምባታት፣ ብኣኽራናት፣ ብሩባታት እናምሰልካ እተመሓላልፎ መልእኽቲ ንህዝብና ብቐሊሉ ሃገራዊ ስምዒት ኣሕዲሩ ኣንጻር ጸላእቱ ክለዓልን ክዕጠቕን ክቃወምን ዓቢ ድርኺት ይገብር ስለ ዝነበረ፣ ከምዚ እናሰራሕና ደኣ ናይ ግድን እዩ ብጸላእቲ ክንህደን ንቃለሶም ነርና ማለት እዩ። በዚ ኸኣ ንዓይ ክከታተሉኒ ክኢሎም። ኣብኡ ውሽጣዊ ስርዒታት ነካይድ ነርና ማለት እዩ። ንሰውራና ደገፋት ንገብር ነርና ማለት እዩ። ካብ ሜዳ ዝመጽእ መልእኽትታት እውን ብስውር ነመሓላልፍ ነርና ማለት እዩ። ሕጂ እዚ ኩሉ ተግባራት፣ ከይዱ ከይዱ እውን እናተቐልዐን እናተጋለጸን ምስ ከደ ናይ ግድን ኣብ ከተማ ኮይንና ዘይንቃለሰሉ ሰዓት በጺሑ ንሜዳ ኣብ ኣሕዋትና ብብዙሕ ሽግራት ክንጽንበር ክኢልና። ኣነ እውን ሓደ ካብኣታቶም በዚ ኣገባብ ዝጓዓዝ እየ ነይረ ማለት እዩ፣ ካብቶም ወናማት። ስለዚ ብድሕረይ ነታ ፈጺማ በደል ዘይብላ፣ ልክዕ ከም ሃገራዊት ሃገራዊ ስምዒት ክህልዋ ይኽእል እዩ፣ ግን፣ ኣደ ህፃውንቲ ቆልዑ ስለ ዝነበረት ብዙሕ፣ ኣብቲ ናይ ፖለቲካ ስራሓት፣ እትውቲ ነበረትን። ግን ድሕሪ ኣነ ምኻደይ ኣብቲ ቤተሰበይን ኣብቲ ንብረተይን ኣብቲ ኩሉ ዶኮሜንተይን ዓቢ ወራር ተገይሩ ማለት እዩ። ገዛይ ብምሉእ ተፈቲሹ፣ ጽሑፍ ዝበሃል፣ ስእሊ ዝበሃል ክንደይ ታሪኻዊ ስእሊ ካብ ክንደይ መራሕቲ ዝወሰድክዎ፣ ሽልማት ይኹን፣ ሰርቲፊኬታት ይኹን ነዚ ኣኪቦም ነቲ ግጥምታት ናይ ክንደይ ዓመት ከዓ ወሲዶም ሓወንዲዶሞ፣ ተወልዱ ዲስኩታት እውን። ነቲ ዝነበረኒ ንብረት ድኳን ከኣ ወሪሶም፣ ነታ ኣደ ህጻናት ደቀይ ከኣ ኣብ ኣለም በቃ ዳጒኖማ። እዚ ከኣ ኣብ ሜዳ ምስ ከድኩ እውን፣ ኣብ ሜዳ ኮይንና ምስቶም ምሳና ዝቃለሱ ዝነበሩ ሃገራውያን እነመሓላልፎ ኩሉ ሰውራዊ መዛሙራት ይኹን ምትብባዕ ይኹን ጸላኢ ብቐሊሉ ክርድኦ ስለ ዝኽእል፣ ኣብ ስድራ ቤተይ ብዙሕ ማህሰይቲ ተፈጺሙ ማለት እዩ። ስለዚ እዚ ኩሉ ዝግበር ዝነበረ ከኣ ሰበይተይ እሳ ፍሉጥ ዝኾነ፣ ልሉይ ዝኾነ ተቃውሞ ኣርእያ ዘይኮነስ፣ ዋላ ኣብ ሜዳ ኮይነ እውን ሞራለይ ንክህረምን ስምዒተይ ንክደክምን ዝግበር ዝነበረ ፈተነታት እዩ። እቲ 7 ዓመት ዝኣክል ከኣ ኣሲሮማ። ቆልዑት እውን ዳርጋ ኣብ መገዲ እናኸዱ ክልምኑ ጀሚሮም ነይሮም። ሽግር ዝነበረ ከኣ ኤሪትራዊ ኣብኡ ዝነበረስ ዘይሕግዞም፣ ቤተሰብ ዘይሕግዞም ዝብል ኣበሃህላ ክህሉ ይኽእል እዩ። ግን እቲኦም ስድራ ቤተይ ኣዝዮም ፍሉጣት ተጠመትቲ ብምንባሮም እሞ ደቂ ወንበዴ ሓጊዝኩም፣ ደቂ ሽፍታ ትተሓባበሩ ኣለኹም ተባሂሎም ከይእሰሩን ከይቅተሉን ከኣ ስለ ዝፈርሑ እዚ ፈጺሙ ነጺልዎም ነይሩ ነቶም ስድራ ቤት ማለት እዩ። ስለዚ እዚ ኩሉ ዝግበር ዝነበረሲ ባህላዊ ክሳብ ክንደይ ዓቕምን ሓይልን ከም ዘለዎ፣ ንህዝቢ ኣለዓዒሉ ኣንጻር ጸላእቱ ተቓውሞ ከርኢ ዓቢ ግደ ስለ ዘለዎ እዩ እምበር፣ ብኻልእ ነገር ኣይኮነን። ስለዚ እዚ እቲ ጉዕዞ ኣቐዲሙ ዝነበረ። በዛ ኣጋጣሚ ብኢሰፓ እተጻሕፈት ሓንቲ መጠንቀቕታ ንህዝቢ ኣላ፣ ንሳ ከነንብበልኩም ኢና። ኣብታ ቀጻሊት ትቕጽል ሕቶይ ክኣቱ። ኣብዚ 36 ዓመታት፣ ኣብዚ ዝሓለፈ 36 ዓመታት ገለ ኣስታት 300 ደርፍታት ደሪፍካ ኣለኻ። ብሓፈሽኡ እዚ ደርፍታትካ እንታይ የመቓልሕ ወይ እንታይ የንጸባርቕ? ባህሊ ጠቕላሊ ሽም እዩ፣ ግን ብደቂቑ ተፈላለየ ድሕሪ ኮንካ ይፈላለ። ኪነ ጥበባት ይፈላለዩ። ዘሕዝን፣ ዘሐጉስ፣ ዘስሕቕ፣ ዘባራትዕ በብዓይነቱ እዩ ዝግለጽ ኪነ ጥበብ። ሕጂ እቲ ኣቀራርባይ ዝተፈላለየ ዓይነታት ዳ ይቕረብ እምበር፣ ብርግጽ ሃገራዊ ስምዒት ኣብ ኣእምሮ ወዲ ሰብ ብዝተኻእለ መጠን ከመይ ጌርካ ተስርጾ እዩ። ብፍቕሪ ጓል ኣምሲልካ፣ ንምሳሌ እታ፣ ንምሳሌ ልዕላ ልበይ ትብል ደርፊ ወይ ከዓ መለይ ትብል ዝነበረት፣ መለይ ሽም ጓል እዩ። ናፍቖት ኣብ ርሑቕ ንዘላ እተፍቅራ ጓል እዩ ዘመሓላልፎ መልእኽቲ። ከይትረኣየኒ ጎቦ ተኸዊላ፣ ብንፋስ በረኻ ልኡኽ ሰዲደላ፣ ኣንታ ናፊቐያ፣ ብዙሕ ናፊቐያ፣ መለይ ደሓን ደላ ይብል። ከምዚ ክብል ከሎ ምስቲ ሃገራዊ ስምዒታት ተኣሳሲሩ ብዙሕ ናፍቖት ናይ ነጻነት፣ ናፍቖት ናይ ሰላም፣ ናፍቖት ናይ ካብዚ ዘለናዮስ እቲ መሰልና ረኺብና ወይ ከኣ ገለ ክሳራታት ከሲርናስ ዝበዝሕ ህዝቢ ብሰላም ንኽነብር ቃልስና ክንቅጽል ኣለና ዝብል ሕልናታት የሕድር። ሕጂ ከምቲ ዝበልክዎ እቲ ኣገጣጥማይ ገሊኡ ጓል ኣምሲሉ ኣብ ጆግራፍ ናይ ኤርትራ የዙረካ ከም ልበይ፣ ልበይ ከይዳ ነቒላ ምሳኺ ተላዒላ ኣንቲ ቆልዓ ክስቱ ክሳድ ዓርከብ ኮባይ ኦም ናይ ባርካ ዓባይ ብርቱኻና ቁርደት ናይ ተኽረረት ዕባይ። ሕጂ ነታ ጓል ክዝክር ጸኒሑ እቲ ነዚ ግጥምታት ዝሰምዕ ዘሎ ሰብ ኣብቲ ቦታ ይኸይድ ኣተሓሳስብኡ ኣብ ተኽረሬት፣ ሩባታት ተኽረሬት፣ ጎቦታት ናይ ዒላ በርዒት ይረኣዮ። ካብኡ ሳሕል ኣንቲ ቆልዓ ሳሕል፣ ሳሕል ክብል ከለኹ ነታ ቆልዓ ሳሕል ዘኪሩ መሊሱ ኣኽራናት ሳሕል ገማግም ባሕሪ ይዝክር። ከምኡ እናበለ በተሓሳስቡ ኣብ መሬት ኤርትራ ተዝሮ ማለት እዩ። ስለዚ ኪነ ጥበብ ሓደ ኣለስልስ ኣቢሉ ብሓጺርን ብዘይህውኽ መገድን መልእኽትኻ ተመሓላልፍ ሓደ ስሉጥ ዝኾነ መሳርሒ እዩ። ሕጂ ኣቀራርባይ ብኸምዚ የቕርቦ፣ ሓንሳእ ሓንሳእ፣ ሓንሳእ ሓንሳእ ከኣ ብተሪር ቃላት ወተሃደራዊ፣ ሞራል ዘለዓዕል፣ ዘሕንን፣ ንፍርሕታት ደምሲሱ ኣብ ኣተሓሳስባኻ ድፍረትን ሓቦን ዘስርጽ ግጥምታት፣ ከም ናይ ደርጊ ፈኸራ ትብል ብ76 ዝገጠምኳ ማለት እዩ። ንድሕሪት ናይ ትምለስ ሰውራ ኤርትራ ክትኣቱ እያ ስዒራ። ኣብ ሜዳ ኤርትራ፣ ኣብ ኩሉ ቦታታት፣ ኣብ ኣኽራን ሽንጭሮ፣ ኣብ ኩሉ ሜዳታት ክንዋጋእ ኢና ብጅግንነት ትብዓት ክሳዕ መወዳእታ ናይ ዓወትና ሰዓት። እዚ ድማ ግልጺ ብዝኾነ መገዲ ወተሃደራዊ ወይ ከዓ መተባብዒ ክኸውን ይኽእል። ብኻልእ መገዲ እውን እናስሓቐን እናዘናግዐን ዝምህር ቲያትራዊ ወይ ከዓ ኮሜድያዊ ዝኾነ ግጥምታት እውን ነይሩ ማለት እዩ። ብትፈላለየ መገድታት ኢና እነመሓላልፎ ዝነበርና እቲ ኪነ ጥበባዊ ዕዮ ወይ ከዓ ሞያ። እታ ቀዳመይቲ ኣብ መድረኽ ዝደረፍካያ ደርፊ ትዝክራ ዶ? ያ፣ ነዊሕ ኮይኑ፣ 1961 እየ ኣብ መድረኽ ወፂአ። ግን ዝገርም ነገራት እዩ ሕጂ ክዝክሮ። ፍቕሪ ሃገር ዋላ ፍቕሪ ናይ ሰብ ካብ ንእሽቶ እዩ ዝጅምር። ድሓር እናዓበየ እናዓበየ እናሰፍሐ። ኣብቲ ግዜ እቲ እንታይ እዩ ነይሩ? በቲ ዝግበር ዝነበረ ጸቕጥታት፣ እቲ ምሉእ ነጻነት ንምርካብ ዝነበረ ስምዒታት እሞ ዝግበር ነበረ መሓንኮላታት ከኣ ነዚ ኩሉ ዝከረኒ ኩሉ ክካየድ ማለት እየ። ኣነ ብ58 ኣባል ማሕበር ሸውዓተ ነይረ ማለት እዩ እቲ ግዜ እቲ። ኣብ 61 ከኣ ቅድሚ እዚ ግን ነቶም ኣባላት ማሕበር ሸውዓተ ምሸት ምሸት ኣብ ሓደ እናተኣከብና ንጻወት ኢና ነይርና። ስለዚ እታ ግጥሚ እንታይ ትብል ነበረት? ዕምባባ መስከረም ፍቕረይ ወትሩ ለምለም፣ ኮኾብ ናይ ወጋሕታ ብርሃን ኩሉ ዓለም። እምባታት ሰሜን ዘይብሉ ዘማቲ፣ ካባኺ ጠፊእና ደኣ ኣበይ ክንኣቲ፣ ምሳኺ ደኣ ሞትና ኣብታ ለምለም ሰቲ፣ ከመይ ኢልኪ ከለኺ ኣስመራይ ጽብቕቲ እናበልኩ ኣብ መድረኽ ዝደረፍክዋ። ብድሕሪኡ ግን እቲ ሽግር ብብዝሓት ናይ ምጽሓፍን ናይ ምድራስን ብተኸታታሊ ስለ ዝቐጸልኩ እሞ ሓንጎል ድማ ንኹሉ ኣኪቡ ክጠምር ስለ ዘይክእል፣ ነዛ ደርፊ እዚኣ ብድሕሪ ብዙሕ ኣይደጋገምኳን። ሕጂ እኳ ሓንቲ ገዛ እያ ትዝክር ካብኣ እምበር፣ ብምልእታ ክወፅእ ኣይክእልን። እቲ ቴፕ ክሰምዖ ኣለኒ እንደገና። ንሳ ጥራሕ ዘይኮነሲ ብዙሕ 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 ረሲዐ። ሓደ ፍርቁ ሕጂ ሰብ ይሓተኒ ናብ ስቴጅ ክደርፍ ከለኹ ገለ፣ ግን ሓንቲ ገዛ ወይ ክልተ ገዛ ገይረ ይደርፋ። እንታይ እዚ፣ እቲ ሓንጎል ካብ ዓቕሙ ንላዕሊ ክዝክር ዓቕሚ ይስእን። ሕጂ እንደገና ወይ ከንብቦ ወይ ከዓ ክሰምዖ እንተኽኢለ ብቴፕ ግን ናተይ ስለ ዝኾነ ቀልጢፉ ይርድኣኒ። ናይ ምርሳዕ ገለ እዚ ከዓ ካብ ብዝሒ እዩ። ካብ ብዝሒ 300 ገጹ ክንብል ከሎና ሓደ ዓቢ መጽሓፍ ምሉእ ብሓንጎልካ ምሓዝ ኣሸግር እዩ። ገለ ከምኡታት የጋጥመኒ እዩ። ገሊኡ ካብቲ ደርፍታትካ፣ ገሊኡ ኣይኮነን፣ ብዙሕ ደርፍታት ኣሎካ ብትግረ። ጌጋይ ደኣ ክረኣለይ እምበር ብሳሆ እውን ደረፍካያ ኣላ ሓንቲ። እወ። ብትግረ እኳ ደሓን እየ። ከም ካልኣይ ቋንቋ ብንእስነተይ ኣብ ጉስነት በቲ ሸነኽ ናይ ገማግም ናይ ባሕሪ ኣብኡ ምስቶም ደቂ ንኣሽቱ መሳቶይ ደቂ ብሄረ ትግረ ምስኦም ኣብ ሩባ ኣብ ጉስነት ኣብ ግድበት ስለ ዝዓበኹ፣ ኣብቲ ግዜ እቲ ወረ ጽቡቕ ገይረ ዝዛረብ ነይረ። ሕጂ ሳባ ምኻደይ ነቲ ቋንቋ ከዓ ልምምድ ሪሄርስ ስለ ዝጎደሎ ደኣ እምበር ሕጂ ትግረ ጽቡቕ ገይረ ዝሰምዕ፣ ክደርፍ እውን ጽቡቕ ገይረ ዝደርፎ፣ ከም ካልኣይ። ሕጂ ትግረ ጽቡቕ ደርፍ እየ፣ ግን ከም ትግርኛ ገይረ ኣይመልኮን። ባዕለይ ክድርስ፣ ባዕለይ ዜማ ከውጽእ እኽእል። ግጥምታት ቡኒ፣ ሓደስቲ ግጥምታት ዝሃቡኒ ኣለዉ ቅድሚ ሕጂ፣ ባዕለይ ዜማ ዝገበርኩሉ። ከምኡ ኸዓ ናይ ነባር ባህላዊ ደርፍታት ከም ንዓይ ወዲ ኣሚር፣ እቲ ውሩይ ዝኾነ ወናም ብብሄረ ትግረ ፍሉጥ ስጋ ሕጂ ኣቐድም ኣቢሉ እኳ ዝተነበረ እቲ ዝሱ ዝነበረሉ፣ ግን ስጋ ሕጂ እቲ ናቱ ግጥምታትን ዜማታትን ዳርጋ ፍርቁ ናይ ብሄረ ትግረ ባህላዊ ዜማታት፣ ናይ ፍቕሪ፣ ናይ ሓዳር፣ ናይ ጅግንነት፣ ከምኡ ዳርጋ መብዛሕትኡ ናይ ወዲ ኣሚር እዩ እቲ ነባር ደርፍታት። ካብዚ ኸዓ ምስ ሕብረተሰብ ሰምዖ ኣብ ጓይላ ይኹን ኣብ ጉስነት ይኹን እዚ እውን እደርፍ እየ። ትግረ ደሓን ዝሓሸ መልኮ። እንተ እቲ ሳሆ ግን ብሓይሊ እዩ። እቲ ቋንቋ ሓቂ ሓይሽ ኣይርድኣንን እዩ፣ ግን ከ ሕልና ካብ ዝርሳዕሲ ዋላ እናሰባበርክዎ ከም ህልውንኡ ንኸፍልጥ እሞ ገለ ዝፈልጡ መጺኦም ከኣ ከተባብዑኒ ወይ ከኣ ክኢላታት መጺኦም ከኣ እቲ ባህሊ ከተባብዑ ንምሕባር ዝኣክል እየ ዝደርፎ። ገለ ክልተ ሰለስተ ባህላዊ ደርፍታት ኣለዋ ማለት እቲ ናይቲ ሕብረተሰብ ንኣንደጋጊመ ማለት እቲ ሪትሞ ዜማ እኳ ኣይሽግርን እዩ። ኣብቲ ቋንቋ ናይ ምምላኽ ግን ሽግር ኣሎ። ሓንቲ ግጥሚ ሂቡኒ ሓደ ሓውና ናይ ብሄረ ሳሆ ማለት እዩ። ካብዚ ዜማ ባዕለይ ገይረ ሓንቲ ኣብታ ቁጽሪ 10 ካሴተይ ሓንቲ ገንዴሞ ትብል ደርፊ ደሪፈ ነይረ። ትርጉሙ እናገለጹለይ፣ ከም ምፍታን ማለት ብዙሓት ኣመስጊኖምኒ። እቲ ምፍታነይ እዩ እቲ ነገር። ዝኾነ ኮይኑ፣ ንብሄራት ኤርትራ፣ ንቋንቋታት ኤርትራ፣ ነቲ ህዝቢ ንምትብባዕ ጥራሕ እንተኽኢልካስ፣ ነቲ ኩሉ ትሽዓተ ቋንቋታት ከማን እንተዝኽእሉ፣ ኣነሲ ናይ ኩሉ ደርፍታት እናደረፍኩ ነቲ ሕብረተሰብና ከደስቶ፣ ከሐጉሶ፣ መልእኽቲ ከመሓላልፈሉ ምፈተኹ። ግን ዓቕሚ ሰብ ውሱን እዩ። እዚ ስለ ዝኾነ፣ ብኸምዚ ታሽሙ ኣሎ ማለት እዩ። ከምኡ ብሌን እውን ኣብቲ ትግረ ድርጉስ ኣቢለ እየ ሕውሴ። ሕጂ እውን ገለ መጽናዕቲ እገብር ኣለኹ ብኻልእ ቋንቋታት፣ ብናይ ባዛ፣ ብሄረ ባዛ ገለ ኣለዉ ዝተሓባበሩኒ። ኣብ ዝመጽእ ግዜ ብተኻእለኒ መጠን ከምኡ ዝተፈላለየ ባህልታት እውን ክገብር ሓሳብ ኣለኒ።